ከመይ ትቕኒ ተኸታተልቲ መደብ ኤትዩብ? ሎም መዓልቲ እውን ካልእ መደብ ካብቲ ናይ ዝሓለፈ ፍልይ ዝበለ ሒዝናኩም ቀሪብና ኣለና ማለት እዩ። ቅድሚ ናብቲ መደብ ምእታውና ማለት እዩ፣ ብዝተኻእለኩም መጠን ሳብስክራይብ፣ ከምኡ ከዓ ሼር፣ ከምኡ ከዓ ላይክ ኣብ ምግባር ተሓባበሩና፣ ነቶም ዘይፈለጡ ምእንቲ ክበፅሖምን ክመሃሩን ማለት እዩ። ናይ ሎም መዓልቲ መደብና እምበኣር ብዛዕባ ቨርብ ኢና ክንመሃር ማለት እዩ። ቨርብ ኮይኑ ከዓ ብዛዕባ ፕሬተሪቱም፣ ብዛዕባ ሕሉፍ ማለት እዩ። ቅድሚ ናብቲ መደብ ምእታውና ግን ብዛዕባ ዝሓለፈ ቁሩብ ኣብነታት ስርሑ ኢለኩም ነይረ። ሕጂ ናቱ ክስታይ ክበኩም እየ ማለት እዩ። ኣብነታት ኣነ ዝሰራሕክዎ ማለት እዩ። Skal de servere te eller kaffe, de servere begge deler. ሕጂ እዚ ካፈን ቴንስኒ ዓለም ለኻዊ ማለት እዩ፣ ፍሉጥ እዩ። ጀነራል ወይ ከዓ ጀነራል ሪፈረንስ ስለ ዝኾነ ሕጂ ከም begge deler ንጥቀም ማለት እዩ። Spiller du fiolin eller gitar ከዓኒ ከምኡ ናይ ሙዚቃ መሳርሒ ስለ ዝኾነ እሱ እውን begge deler ንጥቀም። Kommer Rune eller Odd ከዓ de kommer begge to ንብል ማለት እዩ። ኣብ ስፔሲፊክ ወይ ኣብ ሓደ ናይ ስራሕ ቦታ ዝሰርሑ ሰባት ወይ ፍሉጣት ክኾኑ ይኽእሉ ማለት ኣብቲ ቦታ እቲ። Både Anne og Hilde skal komme på jobb ከዓ ፈሊጥና ኢና ኣለና፣ ክልቲአን ኣነ og ሂልደ ከም ዝመፃ። እዚ ሕጂ እንታይ ጠቕመና? Både ክልተ ሰንተንስ እንድሕር ሃልዩ ኮምባይን ንምግባር ማለት እዩ። ሕጂ ንኣብነት Anne skal komme på jobb ኢሉ ኣሎ፣ Hilde skal komme på jobb። ሕጂ ንክልቲአን ክንጠምሮ ተኮይና både Anne og Hilde skal komme på jobb ኢልና ኮምባይን ንገብር ማለት እዩ። Han skal selge begge bilene sine። ሕጂ ክሸጠን ደድለተን ክልተ መኻይን። ሕጂ begge ሕጂ ድሕሪኡ ዝመፅእ እንታይ ይመፅእ? በስተምት ዝኾነ ሱብስታንቲቭ ነምፅእ ማለት እዩ ሕጂ። ድሓር ኣብዚ ከዓ mengde ወይ ከዓ ኳንቲፋየርስ ከዓ ዝበሃሉ ኣለዉ። እዚኦም ከዓ mengde ord ከዓ ከመይ ንጥቀም ማለት እዩ? Han har litt olje ይብለና ኣሎ። ቁሩብሲ ዝኾነ ዘይቲ ኣለዎ ማለት እዩ። ሕጂ ናይ ግድን ከይዱ ክገዝእ ወይ ገለስ ኣየድልዮን፣ ንግዚኡስ ኣለዎ። Hun har lite olje ማለት ግን ዳርጋ የብላን ማለት እዩ። ከይዳ ክትዕድግ ኣለዋ ማለት እዩ። ሕጂ እዚ ኣብነታት ካብቲ ናይ ዝሓለፈ ዝተምሃርናዮ ማለት እዩ። ናይ ሎም መደብና ግን ብዛዕባ ቨርብ ወይ ከዓ ግስ ማለት እዩ። ሕጂ ግስ እንታይ ይነግረና? Hva skjer, hva gjør ወይ ከዓ tilstand ኩነት። ሕጂ እንታይ ተፈፂሙ፣ እንታይ ተገይሩ ወይ ከዓ ከመይ እቲ ኩነታት ይሕብረና። ሕጂ ፕሬተሪቱም ሕሉፍ ኮይኑ forteller som skjedde i fortid፣ ኣብ ዝሓለፈ ግዜ ይሕብረና። ኤግዛምፕል ንኣብነት før bodde vi i Argentina፣ ቀደም ኣብ ኣርጀንቲና ንቕመጥ ነርና። Hun kom til Japan i 2011፣ ብ2011 ናብ ጃፓን መፂኣ ብላ ኣሎ ማለት። ሕጂ bodde ወይ ከዓ kom እንታይ የርእየና ማለት እዩ? ሕሉፍ የርእየና ማለት እዩ። ብድሕሪኡ ሕጂ እዚ ንሪኦ እንታይ እዩ? Bøying av svake verb። Svake verb ማለት ድኾም ዝበሉ ቨርብታት ኮይኖም ብኸመይ እዮም ዝእሰሩ ግን? ብEte፣ te፣ de ወይ ከዓ dde ኢና ንኣስሮም። ሕጂ ንኣብነት å kaste፣ å lyse፣ å leve፣ å bo ኣሎ። ሕጂ ፕሬተሪቱም ናቱ kastet፣ lyste፣ levde፣ bodde ንብል ማለት። ሕጂ ናይዚኦም ሕጂ በብሓደ እቲ ኣገባብ ኣጠቓቕሞም ete መዓስ ኢና ነእቱ፣ te መዓስ ኢና ነእቱ፣ de መዓስ ኢና ነእቱ፣ dde መዓስ ኢና ነእቱ፣ እዚ ከዓ ክንሪኦ ኢና ማለት እዩ። ሕጂ ንኣብነት ኣብዚ እንታይ ይብል ኣሎ? Präteritum på ete infinitiv kaste፣ snakke፣ vaske፣ bade ይብል ኣሎ። ሕጂ ሕሉፍ ናይ kaste እንታይ ኢልዎ ኣሎ? Kastet ኢልዎ። ናይ snakke snakket፣ ናይ vaske vasket፣ ናይ bade badet። ሕጂ እዚ ክንስተውዕለሉ ዘለና ቅድሚ e ወይ ከዓ i ዘሎ እንታይ እዩ? ኮንሶናንት t። ኮንሶናንት t እንድሕር ሃልዩ እንታይ ንውስኽ ማለት እዩ? Ete ወይ ከዓ et ንውስኽ። ኮንሶናንት ቅድሚ i ዘሎ kk እንድሕር መፂኡ ከዓ it ንውስኽ። ቅድሚ i ዘሎ ኮንሶናንት k እንድሕር ኮይኑ ከዓ et ንውስኽ። ኣብዚ ቅድሚ i ዘሎ ኮንሶናንት d እንድሕር ኮይኑ ከዓ et ንውስኽ። ሕጂ ብኸምዚ እቲ ቨርብ ንቕይሮ ኣለና ማለት ናበይ? ናብ ሕሉፍ ወይ ከዓ ፕሬተሪቱም ፓስት ማለት እዩ። እቲ ካልእ ኣገባብ ከዓኒ ንኣብነት ሕጂ ብte ዝውድኡ ማለት እዩ። ኢንፊኒቲቭ ሕጂ lese፣ spise፣ kjøpe፣ spille፣ drømme ብል ኣሎ። ፕሬተሪቱም ናቱ ሕጂ leste፣ spiste፣ kjøpte፣ spilte፣ drømte ብል ኣሎ። ሕጂ ቅድሚ e ዘሎ s ኣሎ። ኣብዚ ሕጂ te ንውስኽ። ቅድሚ e ዘሎ s ኣሎ፣ te ንውስኽ። ቅድሚ e p ስለ ዘሎ te ንውስኽ። ቅድሚ e ክልተ l ስለ ዘለዉ te ንውስኽ፣ ሓደ l ነጥፍኦ። ቅድሚ e ክልተ m ስለ ዘሎ ሓደ m ንወስድ፣ te ንገብር ማለት። ሕጂ p፣ s፣ r፣ k፣ mm፣ ll ካልኦትን እንድሕር ሃልዮም ማለት እዮም፣ ቅድሚ እቲ i ኮንሶናንትስ ማለት እዩ፣ እንታይ ንውስኽ? Te ንውስኽ ማለት እዩ። እዚ ሕጂ ሓደ ኣገባብ ኣቀያይራ ናብ ሕሉፍ ማለት እዩ፣ ኣብ ናይ ኖርዌጅያን ቨርብስ ወይ ከዓ ግስ ማለት እዩ። ካልእ ከዓ ብDE ወይ ከዓ DE ዝውድኡ ማለት እዮም። ኢንፊኒቲቭ prøve, leve, klage, leie ይብል ኣሎ። ሕጂ ፕረተርቱም ናቱ ሕጂ prøvde, levde, klagde, leide ትብል ማለት እዩ። ሕጂ E ኣሎ፣ ቅድሚ E ሕጂ V ኣሎ ማለት እዩ። እንታይ ክንገብር ኣለና? DE ንገብር። ቅድሚ E V ኣሎ፣ ኣብዚ DE ንገብር። ቅድሚ E G ስለ ዘሎ ኮንሶናንት DE ንገብር። ቅድሚ E AE ወይ ከዓ AI ስለ ዘሎ ከዓ እንታይ ንውስኽ? DE ንውስኽ። ሕጂ G, V, og ከምኡ እውን ማለት እዩ። እዚ AE እንድሕር ሃልዩ ማለት እዩ፣ I እንድሕር ሃልዩ እንታይ ንገብር ማለት እዩ? DE ወሲኽና ናብ ሕሉፍ ንቕይሮ ማለት እዩ። እቲ ካልእ ኣገባብ ፕረተርቱም ኣቀያይራ ከዓ DDE። ኢንፊኒቲቭ ንኣብነት snø, tro, bety, skje ኣሎ ማለት እዩ። ፕረተርቱም ሕጂ ናይ እዚኦም እንታይ እዮም እዚኦም ወዲኦም ዘለዉ እንድሕር ኣስተውዒልና፣ Ø, U, I, E ሕጂ ቫወልስ ወይ ከዓ ቮካልስ ማለት እዮም። ሕጂ ቫወልስ ወይ ቮካልስ እንድሕር ወዲኦም እቲ መዕፀዊ እንታይ ኢና ንገብሮ ማለት ናብ ፕረተርቱም ክንቅይሮም ክልተ D፣ DDE። ሕጂ ንኣብነት እዚኣ snø snødde, tro trodde, bety betydde, skje skjedde። ሕጂ DDE ወሲኽና ንቕይሮም። ሕጂ እቶም ናቶም ቮካልስ ናይ ኖርዌጅያን ማለት እዮም A, E, Å, U, O, Ø, U እዮም ማለት እዮም። ሕጂ እዚኦም ድሕሪ ሃልዮም DDE ቀይርና ናብ ፕረተርቱም ወይ ከዓ ናብ ሕሉፍ ንቕይሮ ነቲ ቨርብ ማለት እዩ። Forandring i tillegg፣ ካልእ ከዓ ዝቕየር ኣሎ። ንኣብነት ሕጂ ገሊኣቶም ቶታል ይቕየሩ። ሕጂ ንኣብነት spørre, vite, velge, gjøre ዝብሉ ዘለዉ ክቕየሩ ከሎ ናብ ሕሉፍ TE, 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 DE ወዲኦም ክንሶም ግን ኣብ ውሽጦም ከዓ ምቅያራት ይመፅእ። Ø ደሎ U ይቕየር፣ I ደሎ SS፣ E ደሎ A፣ Ø ደሎ U ይቕየር ማለት እዩ። ሕጂ እዚኦም ቶታሊ ቸንጅ ይገብር። ዋላ እቲ ናይ መወዳእታኦም ቀይሮም ክንሶም ግን ኣብ ውሽጦም ኮላይ ምቅያራት የካይዱ ማለት እዩ። ክቡራት ተኸታተልቲ መደብና፣ ናይ ሎሚ መደብና ነዚ ምስል ነይሩ ማለት እዩ። ሕጂ ከዓ ኣብቲ ዝቕፅል መደብና ስጋብ ንራኸብ ማለት እዩ። ሸውዓተ ሰቲንግ ማለት ብፕረተሪቱም ጌርኩም ማለት እዩ ክትሰርሑ ማለት እዩ። ላበወኩም ንመጻኢ ሞር ከም መላመዲ ክኾነኩም ማለት እዩ። ዝኾነ ሕቶታት ተሃሊኩም ከዓ ኣብቲ ኮሜንታር ትፅሕፉለይ ትኽእሉ ኢኹም ማለት እዩ። ሞር መብርሂ ደድሊ ወይ ካልእ ሪሌትድ ዝኾነ ክስታይ ግራመር ትደሊ ተኾንኩም ከዓ ኣብኡ ትፅሕፍዎ ማለት እዩ። ናይ ሎሚ መደብና እምበኣር ኣብዚ ክንውድእ ኢና ማለት እዩ። ክሳብ ኣብ ቀጻሊ ንራኸብ ከዓ ቅድሚ ምውዳእና ማለት እየ፣ ኩሉ ግዜ ብዝተኻእለኩም ሳብስክራይብ፣ ሼር፣ ከምኡ ከዓኒ ላይክ ኣብ ምግባር ተሓባበሩና፣ ንዘይፈለጡ ምእንቲ ክፈልጡ ናብ ኩሉ ክባጻሕ ማለት እዩ። ስለቲ ምክትታልኩም ከዓ ብልቢ የመስግነኩም። ብሩኽ ናይ ስራሕ ግዜ ከዓ ይምነየልኩም። ኩሉ ሰሰናይ ማለት እዩ።